መደብና ኣብ ሰለስተ መቂል ዘለኹ እቲ ቀንዲ ናይ ፋይናንሻል ማርኬት እንታይ ከም ዝመስሉን እቲ ሪስክ ዝተተሓሓዘ ምስኡ ዝተተሓሓዘን ኣሕፅር ኣቢለ ብድሕሪኡ ፀብፃብ ናይ ጂዲፒ ናይ ፒሲኢ ናይ ኢንፍሌሽን ዝበሃል ኣዝዩ ፅቡቅ ዝኾነ ውፅኢት ኣለና ብሉፃት ስቶክስ ወይ ከዓ ቴን ዝበለፀ 10-15 ዝኾና ስቶክስ ብከመይ ክተዋፍለን ትኽእሉ ኣብ መወዳእታ ከዓ ከምቲ ልሙድ ሕቶን መልስን ክህልወና እዩ ዝኾነ ፀገማት እንተጋጢሙ ግን ኦፍኮርስ ኣብቲ ናይ ኮመንት ሴክሽን ክትፅሕፉለይ ትኽእሉ ኢኹም ሶ በዚ ክጅምረ ኣዝዩ ኣገዳሲ ዝኾነ ከም ጥቕሲ ዓይነት ከም መዘኻኸሪ ከም ሞቲቬት ንክገብረካ ማለት እዩ if you invest consistently you will get rich ለና ኣሎ ማለት ኩሉ ግዜ ኮንሲስተንት ከም ዝለሞ ዋፊርካ ስቕትብል ወይ ፅባሕ ዋፊርካ ስቕትብል ዘይኮነ ኩሉ ግዜ ወፍሪ ትገብር ትኾይንካ ኣብ ቀፃልነት ማለት እዩ ክትህትም ትኽእል ኢኻ ይዝብለና ዘሎ ኣብዚ if you learn consistently ማለት ኩሉ ግዜ ትመሃር ትኾይንካ you will get smart of course ዝበልሐካ ክትከውን ኢኻ ወይ ክትበልሕ ኢኻ ማለት if you work out consistently ማለት exercise sport ትሰርሕ ትኾይንካ ኣብ ቀፃልን ክትከውን ኢኻ ፊት ክትከውን ኢኻ ወይ ከዓ ፅቡቅ ነብሲ ድዩ ጥዕና ክህልወካ እዩ ማለት if you eat good food ካ ፅቡቅ ምግቢ ትበልዕ ትኾይንካ ኩሉ ግዜ ማለት ሄልዝ ክትከውን ኢኻ ወይ ጥዑይ ክትከውን ኢኻ ዝብል ኩሉ ግዜ ነማልኦ ማለት ኣይኮነን ብፍላይ when it comes to food ማለት እዩ ግን ብዝተኻእለ መጠን the habits you develop today is ሎማዓንቲ ነፅርዮ habit ወይ ልምድታት will build your future self እቲ ናይ መጻኢ ንስኻ ምን ከም ዝኾንካ ዝሃንፀልካ እዩ ዝብለና ዘሎ ሶ ናብቲ ናይ ሎሚ ትምህርትና ክንኣትውት ቀዳማይ ክፋል ናይ ፋይናንሻል ማርኬት ዝብል እዩ ፋይናንሻል ማርኬት እንታይ ከም ዝመስል ኣሕፅር ኣቢለ ክንሪኦ ብድሕሪኡ ፀብፃብ ናይ ፋይናንሻል ማርኬት ምስ ረኣና ናይ ፒሲኢ ሓበሬታ ክህልወና ወይ ከዓ ናይ ጂዲፒ ናይቲ ሃብቲ ቁጠባ ናይ ኣሜሪካ ኣበይ ደረጃ ከም ዘሎ ማለት እዩ ሶ እቲኦም ኮንተንትስ ናይቲ ቀዳማይ ክፋል ናይዛ ክላስና ንገብሮ ማለት እዩ እቲኦም ፋይናንሻል ማርኬት እንታይ ይበሃሉ እቲኦም ዓይነታት ኣብኡ ዝሳተፉ እቲኦም ፓርቲሲፓንትስ ከመነመን እዮም እቲ ሪስክ ዘለዎ ከመይ ዓይነት ይመስል ኣናላይዝን ዲሲዥን ሜኪንግ ወይ ውሳነ ክትውስን ከለካ ከመይ ዓይነት ክኸውን ከም ዘለዎን ኦፍ ኮርስ ኣገዳስነት እዞም ፋይናንሻል ማርኬት ንብሎም ዘለና ፋይናንሳዊ ዕዳጋ ማለት እዩ እንታይ ተራ ከም ዝፃወቱ ብፍላይ ኣብ ውልቀ ሰባት ክኸውን ይኽእል ኣብ ዓለምና ክኸውን ይኽእል ኣብ ቁጠባ ኣብ ናይ ሃገራት ማለት እዩ ፀብፃብ ናይ መወዳእታ ናቱ ክህልወና እዩ ሶ በዚ ፋይናንሻል ማርኬት ክጅምር ኤንዌይ እዚ ፒዲኤፍ ክሰደልኩም ይኽእል እየ ኣብቲ ናይ ኢንስታግራም እንተሃሊኹም ናይ ኢንስታግራም ኣብ ታሕቲ ክገድፈልኩም ኣብቲ ናይ ዲስክሪፕሽን ክገድፈልኩም እየ ኦፍ ኮርስ ቶም እንግሊሽ ተንብቡ ክሕግዘኩም ይኽእል እዩ ሶ ፋይናንሻል ማርኬት ዝበሃሉ መጀመርያ እንታይ እዮም እዚኦም እቶም ፕላትፎርምስ ንብሎም ኮይኖም ኣብ ዘለና ዌር ፋይናንሻል ኣሴትስ ማለት እዞም ስቶክስ ክኾኑ ይኽእሉ ንምሃሮም ዘለና ቦንድስ ክኸውን ይኽእል ባጤራ ክኸውን ይኽእል እዚ ካረንሲ ዝበሃል ማለት ገንዘብ ኮሞዲቲ በዓል ወርቂ ክኸውን ይኽእል ወይ ከዓ ዝኾነ ነገራት ዝግዝኣሉን ዝሽየጠሉን ክኸውን ይኽእል ማለት እዩ እዚ ሕጂ እዚ ፋይናንሻል ማርኬት ወይ ከዓ ፋይናንሳዊ ዕዳጋ ኢልና ንዛረቦ ዘለና ሶ እዚኦም ማርኬት እዚኦም ፈንዳሜንታል ሮል ናቶም ኣብዚ ናይ ግሎባል ዝኾነ ኢኮኖሚ ኣብ ዓለምና ዓቢ ተራ እዮም ዝፃወቱ ዝኾነ ቁጠባ ናይ ሓንቲ ሃገር ክዓቢ ድዩ ዘለዎ ምዕባለታት ክዓቢ እንተኮይኑ ኣብቲ ሃገር ኣብዚ ዓለምና ብሓፈሻ ንኣብነት ዘይነበረ ክመፅእ ከሎ እዚ ኩሉ ነገራት ኣብዚ ናይ ፋይናንሻል ማርኬት ንብሎ ዘለና ዝተመርኮሰ እዩ ቅያር ናይ ባጤራታት ክኸውን ከሎ ድዩ ስቶክስ ከዝእ ከለካ ድዩ ዝልቃሕ ክህቡና ከለዉ ድዩ ኩሉ ኮታስ እዚኦም ናይ ፋይናንሻል ማርኬት ዝበሃሉ ዓቢ ተራ ኣለዎም ብዘይ ንሶምስ ክትነብር ዳርጋ ተኽእሎ የለን ክትብል ትኽእል ኢኻ ማለት እዩ ሶ እቲኦም ፍሉያት ወይ ከዓ ብብዝሒ ሰብ ዝጥቀመሎም እቲ ዝዓበየት እዚ ተጋጊ እዚ ፎሬክስ ማርኬት ኣዝዩ ማለት ሓደ ባጤራ ናይ ሓደ ሃገር ናብቲ ሓደ ሃገር ክትቀያየሮ ከለካ ኣዝዩ ዓቢ ተራ እዩ ዘለዎ ዝበዝሐ ሰብ ኣይፈልጦን እዩ ብፍላይ ኣብ ኣፍሪቃ ክንከይድ ከለና ወይ ኣብተን ድኽም ዝበለ ሃገራት ክኸውን ከላ ብጣዕሚ ማኒፑሌት ዝገብሮ ነቲ ባጤራና ብዘይ ንፈልጦ ነገራት ገይሮም ክፃወትሉ ይኽእሉ እዮም ሕጂ እዚ ፎሬክስ ማርኬት ንባዕሉ ዓቢ ተራ እዩ ዘለዎ ኣብ ቁጠባ ናይ ሓንቲ ሃገር ይኹን ኣብ ቁጠባ ናይ ደቂ ሰባት ብሓፈሻ ማለት እዩ እቲ ገንዘብ ንኣብነት እስኻ ናብ ዩጋንዳ ተሰዲድካስ ብክንደይ እዮም ዝሰድዎ ዘለዉ ወይ ናብቲ ናይቲ ዓዲ ንኽቅይሮ ብክንደይ ይቕይርዎ ኣለዉ እዚ ኩሉ ምፍላጥ ማለት እዩ ሶ እዚ ካረንሲታት ካብ ሓደ ሃገር ናብ ሓደ ሃገር ክለዋወጣ ከሎ እቲ ኤክስቼንጅስ ኣገዳሲ እዩ ስቶክ ማርኬት እዚ ንመሃሮ ዘለና ኦፍ ኮርስ ሼር ወይ ፕሮፐርቲ እዚ ብርኪ ናይ ትካላት ይኹን ወይ ከዓ ናይ ዓበይቲ ትካላት እዚን ሪል ስቴት ወይ ከዓ ገዛውቲ ክኾና ከለዋ ትገዝኣሉን ትሸጠሉን እዩ ዘሎ ማለት እዩ እዚ ከዓ ንምንታይ ድሓንቀሲና ክንሪኦ ንኽእል ኢና ቦንድ ማርኬት ኣሎ እዚ ከዓ እዚ ቦንድስ ኢሹ ወይ ብመንግስቲ ክኾን ይኽእል ወይ ከዓ ብትካላት ኢሹ ይገብርዎ ይህቡና እሞ ንሕና ብልቓሕ ማለት እዩ ንዓና ከዓ 5% 6% ገንዘብ
ክኸፍሉና ከለዉ ማለት እዩ ሕጂ እዚ ብፍላይ ብጣዕሚ ፅቡቅ ይጥቀሙሉ እዮም ኣብዚ ናይ ቦንድ ማርኬት ማለት እዩ ብሓፈሻ ናይ ቦንድ ማርኬት ግን ዳርጋ ስቶክ ማርኬት ክወርድ ከሎ ቦንድ ይድይብ ምስ ኢንትረስት ሬት ዝተተሓሓዘ ማለት እዩ ቦንድ ክድይብ ከሎ ከዓ ኦፍ ኮርስ ስቶክ ማርኬት ከዓ ኣንፃሩ ይረአ እዩ ማለት እዩ and of course we have a commodity market እዚ ከም በዓል ኤነርጂ ከም በዓል ኦይል ዝኣመሰለ ብጣዕሚ ቮላታይል ዝኾነ ላዕልን ታሕትን ክኸይድ ዝኽእል እዚ ንባዕሉ ኣብ ተራእዩ ዝፃወት ኣብ ፋይናንሻል ማርኬት ወይ ከዓ ኣብ ዕዳጋ ብሓፈሻ ማለት እዩ ሕጂ እዚኦም ክትፈልጦም እንተኽኢልካ ኦፍ ኮርስ ኣብቲ ዘዋጣእካ ኢንቨስት ክትገብረሉ ትኽእል ኢኻ ብስን ኢንቨስት ጥራይ ዘይኮነ ግን ፋንዳሜንታሊ እዚ በቃ ከም ደቂ ሰባት መጠንስ እንታይ ከም ዘሎ ኣብዚ ዓለም ንእሽተይ ምፍላጥ ኣዝዩ ኣገዳሲ እዩ በዓል እዚ ኮሞዲቲ ማርኬት እንታይ ይኸውን ኣሎ ንስኻ ገንዘብ ክስድድ ከለኻ ናብ ምንታይ ኣትሎ እንታይ ይኸውን ኣሎ ክንደይ ቆርፅልካ ኣለዉ ንኣብነት ኣብ ስቶክ ማርኬት ክትዋፍር ከለኻ ፅቡቅ ትሕቶ ዝሓተትኩም ኣላ ናይ ኮመንት ሴክሽን መወዳእታ ዋላ ዝኣኽሩኒ ኢኹም ክንደዮም ቻርጅ ዝገብርካ ንኣብነት ዘይንፈልጦ ኣለና ሱ ኢልና ጥራይ ንገዝእ ማለት እዩ ክንደይ ናይ ፎሬክስ ንኣብነት ናይ ኣሜሪካ ተስላ ክገዝእ ከለኹስ ክንደዮም ቻርጅ ዝገብሩን ዘለዉ ናይ ፎሬን ኤክስቼንጅ ምክንያቱ ናትና ገንዘብ ኣብዚ ፓውንድ እዩ ተስላ ብዶላር እያ ብዶላር ናብ ፓውንድ ክቅየር ከሎ ክንደይ ቻርጅ ዝገብሩካ ኣለዉ ምፍላጥ ኣዝዩ ኣገዳሲ ክኸውን ይኽእል እዩ ኮሞዲቲ ከዓ ኦፍ ኮርስ ምስ ናይ በዓል ራሻ ገለ ዓብ ተራ ዘለዎ በዓል ዊት ንኣብነት በዓል ስገም ስርናይ ድና ንብሎ ገለ ማለት እዩ ዓብይ ተራ እዩ ዘለዎም ኣብዚ ዓለምና ሶ በዓል መን እዮም ዝሳተፉ ዘለዉ ኣብዚ ናይ ፋይናንሻል ማርኬት ንብሎ ዘለና ተሳተፍቲ ንሕና ኣለና እዞም ኢንዲቪጁዋል ኢንቨስተርስ ወይ ከዓ ውልቃዊ ኢንቨስተርስ ኖርማል ብርኪ ናይ ሓንቲ ትካል ድዩ ወይ ናይ ሓንቲ ገዛ ድዩ ንገዝእ ንሸይጥን ዘለና ኢንቨስተርስ ወይ ኣዋፈርቲ ተባሂልና ንፅዋዕ ዘለና ማለት እዩ ኢንቨስትመንት ፋንድስ ዝበሃል ኣሎ ብዙሕ ግዜ ተሓትኑ ኢኹም በዓል ብላክ ሮክ በዓል ቫንጋርድ ንኣብነት S&P 500 ንብል S&P 500 ዳይሬክትሊ ኢንቨስት ክንገብረሉ ንኽእል ኢና መን እዮም ዝህቡና እዚኦም ኢንቨስትመንት ፋንድስ ዝበሃሉ በዓል ቫንጋርድ ኣብ ሓንቲ ጠርኒፎም ይህቡና በዓል ብላክ ሮክ ኣለውና በዓል ፊደሊቲ በዓል ኣርክ ዝበሃሉ እዚ ንኣብነት እዚ ናይ ኣብ ቢትኮይን ኢንቨስት ክትገብር ተደሊኻስ ኣብ ETF ኮይን ክመፃካ እዩ ዝበልናዮ እዞም ከዓ ኢንቨስትመንት ፋንድስ ዝበሃሉ ኦፍ ኮርስ እዞም ኤንቲቲስ ወይ ከዓ ትካላት ዝኾኑ ዘለዉ ኦፍ ኮርስ ካብዚ ዓበይ ካልእ ስራሓት ኣለዎም ገንዘብ ዝቆፃፀርዎ ግን ኢንቨስትመንት ፋንድስ ተባሂሎም ከዓ ይፅውዑ ትካላት ኣለዋና ምስ መንግስቲ ማለት እዩ ከም በዓል ኣፕል ከም በዓል ማይክሮሶፍት ከም በዓል ፌስቡክ ክኸውን ከሎ ገንዘብ ክደልያ ከለዋ እንታይ ዝገብራ ሸር ሂባና ብርኪ ሂባና ንሕና ከዓ ካብአን ንገዝእ ንኣቱ ዋንነት ንኸውን ንምንታይ እዮም ደልዮሞ ፋይናንሲ ንክዓብዩ ገንዘብ ከድልየና ስለ ዝኽእል ማለት እዩ ስለዚ ልቃሕ ንፅቡቅ ክኸውን ይኽእል እዩ ወይ መንግስትታት መንግስቲ ከዓ ልክዕ ከምኡ ናይ ተዓዲ ቁጠባ እንተዝሒልዎም ሜይቢ ቦንድ ክቡና እዮም ወይ ከዓ ዝኾነ ፅርግያ ክሰርሑ ተደልዮም ሙኒሲፓል ቦንድ ዝበሃል ኣሎ ኣብ ሓንቲ ከተማ ማለት እዩ እታ ናይ ከተማ ቦንድ ኢሹ ክትገብር ትኽእል እያ ስለዚ እዚ ከዓ ዓብይ ተራ ክህልዎ እዩ እንደ ኦፍ ኮርስ ንሕና ክንፈልጠን ዘለና ክልተ ቃላት ኣብዚ ከዓ እዚኦም ብሮከርስን ኤጀንትስ እዚኦም ከዓ ልክዕ ኢንተርሚዲየሪ ማእከሎት ኮይኖም ንሕና ክንገዝእን ክንሸይጥን ከለና ኣብ ክንዳና ኮይኖም ኣብ ክንዳናን ኣብ መንጎ ትካላትን ኮይኖም ወይ ኣብ መንጎ መንግስትን ኮይኖም ዕዳጋ ከም ንገብር ይሕግዙና ኣለዉ ሸቐጥ ከም ንገብር ይሕግዙና ኣለዉ ማለት እዩ እንደ ኦፍ ኮርስ እዚ ንሕና ኩልና ንፈልጦ ከዓ እዚ ባንክስ ፋይናንሻል ኤንቲቲስ ዝበሃሉ ከዓ ማት ገንዘብና ነቐምጠሉ ማለት እዩ ትኽኢልና ንባዕልና ብሮከር ንኸይድና እንታይ ዳ ምስቲ ገንዘብና ዘሎ ምስቲ ባንክና ክነተሓሕዞ ኢና ንሶም ከዓ ሽዑ ዘዝኣዘዝና እዮም ክገዝኡልናን ክሸጡልናን እዮም ናቱ ኮሚሽን ክንከፍሎ ንኽእል ኢና ኣብ መወዳእታ ክሪአኩም እየ ወይ ከዓ ኣብዚ ብዙሕ ሃገራት ኮሚሽን እዮም ዝወስዱ ነይሮም ቅድሚ ሕጂ ኣብዚ ግዜ እዚ ግን ኮሚሽን ዳርጋ ኣይወስድዎን እዮም ወይ ከዓ ናይ ዝሰርሑልና ዘለዎ እንታይ ዳ ካብቲ ፎሬን ኤክስቼንጅ ዲ ወይ ከዓ ዝኾነ ስፕሬድ ዝበሃል ኣሎ ካብኦም መክሰብ ብዙሕ ክረኽቡ ክእሉ እዮም ብፍላይ ካብ በዓል CFD ካብ በዓል ኦፕሽን ትሬድ ትገብር ትኮንካ ካብኡ ኢትናቶም ቀንዲ መክሰብ ማለት እዩ ሶ እዚኦም እዮም ተሳተፍቲ ዝበሃሉ ብሕፅር ዝበለ ነዚኦም እንተፈሪጥካ እንታይ ትገብር ከም ዘለካ ርዱእ ነገር እዩ ሪስክ ቮላቲሊቲ እዚ ከዓ ኣዝዩ ኣገዳሲ እዩ ማለት ኣብ ስቶክ ማርኬት ከተዋፍር ከለካ ሪስክ ኣለዎ ቮላቲሊቲ ከዓ ኣለዎ ማለት ላዕልን ታሕትን ክብል እዩ ናይ ግድን ኦኬ ሶ እቶም ኮመን ሪስክ ዝበሃሉ ወይ ፍሉጣት ዝበሃሉ ሪስክ ክትወስደሎም ትኽእል እንታይ እዩ እቲ ኣሰት ናትካ ፍላክቹዌት ክገብር ይኽእል እዩ ፍላክቹዌት ማለት ላዕልን ታሕትን ቮላታይል ማለት እዩ ንኣብነት ሎሚ 1000 ዝነበረ ናትካ ኣሰት ወይ ናትካ ቫልዩ ክብሪ ናይቲ ገንዘብ ካብቲ ኣዋፊርካሉ ዘለካ ፅባሕ 990 ክወርድ ይኽእል እዩ ፀኒሑ ከዓ 1050 ክድይብ ክኽእል እዩ ስለዚ ከምዚ ኮለል ክብል ማለት እዩ ፍላክቹዌት ክገብር እዩ ስለዚ ኣብዚ ናትካ ማይንድሰት ቁጥጥር ዝበለ ክኸውን ኣሎ ኢኮኖሚክ ኤንድ ፖለቲካል አንሰርተንቲ ይብለና ኣሎ ኦፍ ኮርስ ቁጠባ ቁልውላው ክመፅእ ከሎ ስቶክ ማርኬት ኣይፍትውን ንኣብነት ንራሽያ ንሕና ክንብላ ኢና እንተኢሎም ቻይና ኦፍ ኮርስ ፅልዋ ክመፃሉ ኣሜሪካ ከምኡ ተይሮም እተን ዓበይቲ ሃገራት ዘለዋ አንሰርተንቲ ወይ ከዓ ዝተረጋገፀ ተዘይኮይኑ ዓብይ ፅልዋ
ክገብረሉ ይኽእል ማለት እዩ ሶ ታንክ ዩ ጋይስ ንምምፃእኩም ሶ ንሕና ከም ኢንቨስተርስ መጠን ኢንቨስተርስ መን ኢለኩም ፀኒሐ እቶም መጀመርቲ ንሕና ንገዝእን ንሸይጥን ዘለና እዚ ነገራት እቲ ሪስክን እቲ መክሰቡን ፈሊጥና ከመይ ጌርና ገንዘብና ማኔጅ ክንገብሮ ንኽእል ከመይ ጌርና ተዋፊርናሉ ዘለና ብትሕት ዝበለ ሪስክ ልዑል ዝበለ መክሰብ ክንወስደሉ ንኽእል ዝብል እዩ ዝመፅእ ምክንያቱ ሪስክ ዘይብሉ ወላ ሓንቲ የለን ኣብ ቀፃሊ እንወ ያዳልየ ኣለኹ ትምህርቲ ከመይ ጌሮም ከም ዝሰርቁና እዚ ፒራሚድ ስኪም ፖንዚ ገለ ዝተፈላለዩ ዓይነት ኣሎ ጋራንቲ 5% ክንበካ ኢና ጋራንቲ 10% ክንበካ ኢና ዝበሃል ከምኡ ዝበሃል የለን ኣብ ቢዝነስ ምስ ገንዘብ ዝተሓሓዘ ማለት እዩ ወላ ብናይ ባጤራ ለውጢ ልክዕከም እዩ ስለዚ እቲ ሪስክን ቮላቲሊቲን ከም ዘሎ ሙሉእ ብሙሉእ ርዲኢት ጌርካ ከተዋፍር ከለካ ዝበለፀ ይኸውን ማለት እዩ so decision making ወይ ከዓ ውሳነታት ክትውስን ከለካ ንስኻ ሕጂ ኣዝዩ ኣገዳሲ እዚ ፋይናንሻል ንብሎ ዘለና ማለት እዩ ስለዚ ናይ ካምፓኒ ፈንዳሜንታል ከመይ ከም ዝኾነ ንኣብነት ኣብ ዝሓለፈ ናይ ተስላ ክንዘራርብ ከለና ንምንታይ ተስላ ገዛ ኣለኹ ኣነ ከምኡ ተራእዩኒ ካልእ ሰብ ከምኡ ዘይክረኣዮ ይኽእል እዩ ብሓፈሻ ግን እቲ ፋንዳሜንታል ናይታ ካምፓኒ ምፍላጥ ኣዝዩ ኣገዳሲ እዩ ንሱ ጥራይ ዘይኮነ ሂስቶሪካል ኣሰት ፐርፎርማንስ ሕጂስ ኣብ ዝሓለፈ ዓመታት ከመይ ዓይነት ስርሒት ትሰርሕ ነይራ ኣዝዩ ኣገዳሲ ሂስቶሪካል ኣሰት ፐርፎርማንስ ከሪኦኩም እየ ንእሽተይ ጥራይ ካብ ዘረባ ጥራይ ዝገብሮ ኣብዚ ንኣብነት ስናፕቻት ስቶክ ኢለን ተኣትዮ ኣብዚ ስናፕቻት ኣይ ቲንክ ንፈልጦ ኢና ዝበዝሕና ሕጂ 5 days እንተሪእናዮ ወላ ሓንቲ መክሰብ ኣይተረአየን ኣብ ወርሒ መክሰብ ኣይተረአየን 6 ወርሒ ሜቢ 60% ከሲባላ ኣብዚ year to date yes ዜሮ ላ ኣብ ሓደ ዓመት 50% ኣላ ኣብ 5 ዓመት 135 ኣላ ኣብዚ ከዓ 4% ካብቲ ጅምር ማለት እዩ ሕጂ ከምዚ እንዳበለ ከሎ ኢንቨስት ክትገብረሉ ቁርብ ከፍርሓካ ይኽእል እዩ በንፃሩ ኣፕል እንተሪእና ግን 6 ወርሒ እንተሪእናያ ኦፍ ኮርስ ኣይከሰበት ኣላ year to date ኣብ ዓመት ተሪእናያ 3% ከሲባ ኣላ ኣብ ውሽጢ ሓደ ዓመት 31% ከሲባ ኣብ 51 362% ብምኢታዊት ማለት እዩ ማክሲማም ክንሪኦ ከለና 160 it's amazing እንታይ ንምባል ማለት ኣብ ዝሓለፈ ከመይ ዓይነት ለውጢ የምፅእ ነይሩ ምፍላጥ ንባዕሉ ኣብ ተራ ክህልዎ ይኽእል እዩ ከነዋፍር ከለና ንምባል ማለት እዩ ስለዚ እዚ ውሳነታት ክንውስን ከለና እዚ ተራ ክህልዎ ክእል እዩ ማርኬት ኢኮኖሚክ ትሬንድስ እቲ ቁጠባ ናበይ ዓይነት ገፁ ይኸይድ ከም ዘሎ ንእሽተይ ርድኢት እቲ ማርኬት ኮንዲሽን ወይ ከዓ ኩነታት ናይቲ ቁጠባ እዚ ሎማዓንቲ ንመሃሮ ብዛዕባ ኢንፍሌሽን ብዛዕባ ኢንተረስት ሬት ከመይ ይኸይድ ከም ዘሎ ማለት እዩ ስለዚ እዚ ፋንዳሜንታልን ቴክኒካል ኣናሊሲስ ብምውሳድ ከዓ ዝተፈላለዩ ዓይነት ሰባት ኢንቨስት ክገብሩ ይኽእሉ እዮም ኣብ ዝተፈላለየ ናቱ ሲኢኦ መን እዩ ብዙሕ ነገራት ብምፍላጥ ውሳነ ክትውስን ኢኻ ምክንያቱ at the end of the day ኩልና ዝተፈላለየ መገዲ ኣለና ኣነ ብርኪ ናይ ተስላ ክገዝእ ከለኹ 100 ካብ 100 ካብ ካልእ ሰባት እየ ዝገዝኦ ዘለኹ ይሸጥሉ እዮም ዘለዉ እንታይ ኢሎም ይሸጥሉ ዘለዉ ዋጋ ይጎደል ኢሎም ማለት እዩ ንሶም ዋጋ ክጎደል ኢሎም ይሸጥሉ ኣለዉ ኣነ ከዓ ዋጋ ክውስኽ ኢለ ይገዝእ ኣለኹ ማለት እዩ ልክዕ ኢኮኖሚ ከምኡ ዝሰርሕ ዝኾነ ነገር ስለዚ ኣነ ዲቁንዕ ዘለኹ ንሱ ዲቁንዕ ዘሎ I don't know but ውዒላ ሓዲሩ መክሰብ ክርከቦ እዩ ዝረአ ማለት እዩ importance of financial market ኣብ ዓለምና እንታይ ዓይነት ሮል ወይ ከዓ እንታይ ዓይነት ፀወታ እዩ ዝፃወት ኣብ ናይ ኢኮኖሚ ክመፅእ ከሎ ወይ ብዛዕባ ቁጠባ ክንዘራረብ ከለና ብዙሕ ንክንቀየር ይሕግዘና እዩ ምቅያር ኣዝዩ ኣገዳሲ ትሬድ ወይ ሸቐጥ ማለት እዩ ብዘይ ሸቐጥ ክንነበር ኣይንኽእልና ከቢድ እዩ ኣነ ክዳን ኣለኒ ንስኻ መኪና እንተሃልያትካ መቀየር ዝኾነ ነገራት ክህልወና ኣለዎ ማለት ስለዚ ኣብዚ ከዓ ዝኾነ ቁጠባ ናይ ሓንቲ ሃገር ከተዕብድ እዩ ንብዙሕ ነገራት እዚ ፋይናንሻል ማርኬት ዝበሃል ኣዝዩ ኣገዳሲ እዩ ብዘይ ንሱ ክነብር ከዓ ብጣዕሚ ከቢድ ክኸውን እዩ ማለት እዩ in addition they provide investment and diversification opportunities ከነዛንቆ ከዓ ይሕግዘና እዩ ከም ዝበልኩኹም ኣነ ክዳን ብዙሕ እንተሃልየኒ ንስኻ ብዙሓት መኪና ተሃልየንኻ እንተተቀያየርና ቁሩብ ተዛኒቁሎ ማለት እዩ ልክዕ ከምኡ ሓገዝ ክኾነላ ክእል እዩ ብፍላይ ቢዝነስ ክትከፍት ከለካ ዲ ኣብ ዝተፈላለየ ክሕግዘና يخلي مالتي سلازي إذا financial market زبال بحث زبالة كان زي يمثل ما يبحث تتعليكم حنا موداتا كتحطون مبالي ليه نبذات مرت ترايت وكذا زخيد زلهو so financial market زي أدون يخم تعطيكم PDF انتريهم كسدولكم إيه ناب ناتي تجبال إنستغرام دي ولا دي كوليت أب تليجرام يس أب تليجرام كسدولكم خالي so قصيلنا ابز حلفه سمون ابز ناي سوني سولس مالتي ربع حموس صبصاب تواهيب نيرو
ናይ GDP ናይ በዓል PCE እንታይ ከም ዝኾነ ንእሽተይ ትንክፋ ቢልና ነርና ቅድሚ ሕጂ ብሓፈሻ ግን ጽሙቕ ኣቢለ ኸሪኦ ክነግረኩም እየ። The US economy grew at blistering 3.3 pace in Q4 while inflation pulled back ለና ኣሎ። ብዛዕባ Q4 እንታይ ምዃኑ ዝሓለፈ ተማሂርና ነርና ኣብ ናይ መወዳእታ 3 ወርሒ ዘለዋ ማለት እዩ። ካብ ወርሒ 9 ክሳብ ወርሒ 12 ዘለዋ Q4 ወይ ኳርተር 4 ኢልና نصوع نزبلنا يعني سلازي inflation كا of course ندحري تمليس زبلنا زلو حجي تي expectation ناي ZPC equal GDP sorry مجمعنا ناب GDP خدا بزنا economy grow at blistering 3.3 ناي US وين أمريكا economy ويكون طبعا 3.3% عبي تثبيتكم economy يرو جن كم زي عبي صابنسينا له مالتي سو ابتي بوزح ديتيل كيتقوم انا كل غزي بكرد انا زغل عن غيره يدالو سلازلو እዚ GDP ዝብል measurement of all goods ናይ ኩሉ services ማዕቀኒ ኢልና ተማሂርና ዝነበርና ቅድሚ ሕጂ ብሓፈሻ ባህርያት ናይ ቁጠባ ናይ ሓንቲ ሃገር ማለት እዩ 3.3 ዓብዩ ተሞል ስትሪት ግን ወይ ከዓ ናቱ ግምት 2% እዩ ነይሩ ስለዚ ጽቡቕ ውጽኢት መጽኡ ብስም ኢንፍሌሽን ብስም GDP ክንሪኦ ከለና ማለት እዩ ያ اسم ስለዚህ 2% ዝተገመተ 3.3% መጽኡ ሕጂ 3.3 ስለዚ መጽኡ ኩሉ ግዜ ጽቡቕ ማለት ኣይኮነን ኢንፍሌሽን ግን ክወርድ ከዓ ተራእዩ ሕጂ ቁጠባ ናይ ሓንቲ ሃገር ክዓቢ ከሎ ኢንፍሌሽን ከዓ ክወርድ ከሎ is amazing ብጣዕሚ ሃይ እንትኮይኑ ኢንፍሌሽን ማለት እዩ ብጣዕሚ ጽቡቕ ኢና ከም ቀንዲ ዕላማ ናይቶም ፌደራል ሪዘርቭ ዝበሃል ከዓ ንሱ እዩ ነይሩ ከመይ ጌርና ኢንፍሌሽን ነውርዶ ነቲ ኢኮኖሚ ኣብ ሪሴሽን ከየእተና ኢሎም ይምዛረቡ ነይሩ ማለት እዩ ኢኮኖሚ ሪሴሽን ዝብልና 6 ወርሒ 3 ወርሒ ኣከታቲል ቁጠባ ናይ ሓንቲ ሃገር ክዝሕትል ከሎ ማለት እዩ ንኣብነት 3.3 ዝብል ዘሎ 0% ዝመጽእ ነይሩ ሕጂ ይዝሕትል ኣሎ ምበልና ነርና ማለት እዩ ኣብዚ ግን ቁጠባ ወሲኹ ኢንፍሌሽን ከዓ ቀኒሱ ኣሎ the US economy for 23 accelerated at 20% annualized ዝብለና ኣሎ እዚ so yeah gross domestic product is a measurement of all goods 3.3 ከም ዝወሰኸ ይዝሕብረና ዘሎ ላብዚ ሕጂ ክሕብረኩም ከሪአኩም ጸናሕኩ so ኣብዚ ሓለፈ ኣዋርሕ እንተርኢና እንታይ ለኩም ነይረ Q1 ዝበሃል ራእይ ዋሕድ Q1 ካብ ወርሒ 1 ክሳብ ወርሒ 4 ዘሎ ማለት እዩ ዝሓለፈ 2.2 ነይራ ኣብ Q2 ክሳብ ወርሒ 6 ማለት እዩ 2.1 ነይሩ ሽዑ 4.9 is very hot extreme hot 5% ክዓቢ ከሎ ሓደ ኢኮኖሚ ቁርባ ሸግር ከብሎም ይኽእል ምቁጽጻር ወይ ከዓ ኢንፍሌሽን ክምለስ ይኽእል ክበዝሕ ይኽእል ኢንፍሌሽን ኣብዚ ግን 3.3 ዝኾነ ኢንፍሌሽን ከዓ ክቋጻጸርዎ ክኢሎም ኣለዎ ማለት እዩ ስለዚ ኣብ ብዙሕ ዲቴል ከኣተኹ 3.3 ብምምጽኡ ጽቡቕ ከም ዝኾነ እዩ ጽቡቕ ዝገበረ ግን እንታይ እዩ the Federal Reserve favorite inflation gauge rose 0.2 in December and was up 20.9 from a year ago ኣብ ውሽጢ ሓደ ዓመት 2.9 መጽኡ ናቶም ቀንዲ ናይ ኢንፍሌሽን ማዕቀኒ ዝኾነ PCE ዝበሃል እዩ ከም ጻፍ መጻፍኩም ይድሓን PCE እንታይ ከም ዝኾነ ማለት እዩ ስለምንታይ ናቶም ፌቨሬት ከም ዝኾነ ከዓ ስለዚ እቶም ዝፈትዎ ንሶም ከም ማዕቀኒ ነቲ ኢኮኖሚ ዝጥቀምሉ ኢንፍሌሽን 2.9 መጽኡ ኢንፍሌሽን ክንደይ ክኾን ኣለና ነርና ናቶም ታርጌት ኢንፍሌሽን 2% እዩ ምክንያቱ ዲፍሌሽን እንተኮይኑ ካብኡ ንታሕቲ እንተኮይኑ ካብ 0% ንታሕቲ እንተኮይኑ እቲ ክብሪ ናይ ነገራት ኦፍ ኮርስ ሓንቲ ምዕባል ናይ ዓዲ ጽቡቕ ኣይመጽእን ኣሎ ክትብሎ ትኽእል ኢኻ 2 ክሳብ 3% እንተኮይኑ 2% 3% ቁጠባ ናይ ዓዲ ይዓብሎ ማለት እዩ at the same time ነገራት ከዓ ኣይከብሩን ኣለዉ ካብቲ ዝግብኦም ንላዕሊ ኣይከብርና ኣሎ ስለዚ ጽቡቕ ኢና ንጽውዕኩም እንተኮይኑ ማለት እዩ so the core personal consumption expenditure በሃል እዚ ትይውን ታለኹም personal consumption expenditure PCE ኢልና ንጽውዖ ልክዕ ከምቲ ናይ ኢንፍሌሽን ኢልና ዝተምሃርና ቅድሚ ሕጂ ዘይኮነ ሞር ኣብቲ ደቂ ሰባት እንታይ ይገዝኡ ኣለዉ ኢልካ ኣተኲርካ ተብሎማት ልክዕ ከምቲ ሓደ ተመሳሳሊ ኮይኑስ እዚ ግን ንኣብነት ሓንቲ ኣዲዳስን ሓንቲ ናይክን እንተሃልዩ ጫማ ናይክ ጥራይ ብብዝሒ ዝግዛእ እንተ ነይሩ ናይስ ዋጋኣ ምስ ከበረት ግን ናይስ ገዲፎም ናብ ካልእ ናይ ፑማዲ ገለ ብዙሕ ዝገዝኡ እንተሪኦም ቁርብንዑ መዐቀኒታት ይጥቀሙሉ እዮም ማለት እዩ ስለዚ እዚ ኢንፍሌሽን እዚ ከዓ 2.9 ብምምጽኡ ኣብ ውሽጢ ሓደ ዓመት is a good thing ንሱ ጥራይ ዘይኮነ ግን እቲ ኮር ዝበሃል እቲ ቀንዲ ነዳዲ ምግቢ ኣውፂእካ ማለት እዩ forecasted 3.3% ዝነበረ ኣብዚ 2.9 መጽኡ ኢንፍሌሽን ማለት እዩ ስለዚ which is good ጽቡቕ ነገር እዩ ኣብዚ ተርኢናዮ ማዕረ ከምዚ ለውጢ ነይሩ ረእይዎ ማዕረ ከመይ ደይቡ ነይሩ ሕጂ ግን ወሪዱ ኣሎ እቲ ኢንፍሌሽን ስለዚ ኢንፍሌሽን ምውራዱ ንምንታይ ጽቡቕ እንተልኩምኒ ኢንተረስት ሬት ክውሕድ ይኽእል እዩ ምክንያቱ ኢንፍሌሽን ላዕሊ ምስ ኸይድ interest rate
يوسخلو مهنيات إنفليشن تحت خورد وصل زلهم لك عكاز حسبوا غيرهم على بزي إنفليشن أو يدوم له ستيل تارجتهم يهرمون جن أبز متزلو كباب 46% كقرة تصفى يقبروا الأبز ناي مارتنا ورح سلسته زقبروا مالت حجاب زمود أتاق زراروا يوم ناي ورح عاد زلو ورحي سلسته خاب قرصوا اليوم بوز ديوم كبروا ويكوسوا اليوم تبصاب كوبيوم كوسوا درجة is impossible أبز جزيزي كوسوا لي كل يوم unless market crash قبل تزي كوين مالتي سلازي تثبيت ناي ماركت أو هلو سوري تثبيت ناي نصهم أبز تزراروا انتهي ميلوم يرم تانكي أليكس زيوم فدرال ريزيرف زبحالو سلسته جزيه كنقرص إنا إلوميم تزاريبهم ويكا كابت زبولوا مالتي كابت تزاربو زوزانه سلسته جزيه كنقرص إنا زبل حساباتين بيبهم يرم تماركت كم زدليو وانت خوينم مالتي تماركت اداغاغن شدشته جزيه شوعته جزيه قرص يتسفا غير زلو ولكا برايس كوين زلو برايس ناتوس بحساب زي انترست ريت شدشته جزيه قرص يلقمت غيرلو تي انفليشن قمت غيرو زلو انترست ريت مالتي سوري سلسته جزيه مس قرص ماركت شدشه حسيبو سلصنحه ستوك ماركت لتحت واغو كوحدي مالتي شدشه تغميت زلو 10 جزيه انت قريصوم كا انفليشن بتاع متحت انت خوين مالتي which is good نتي اوافيرنا زلنا واغو خا كوسخ تثبيت يغبروا سلازي everything كل نغرات نغبرو زلنا ابتي انفليشن قمت بمغبار مالتي سو ازي اقداسي احوات زمفلات ما روشت اتيخات زي كونس بጫፉ مالتي تنكف ابو خلا خنا امنت جي دي بي كني برسنت وسيخو كندي كنيسو زي انفليشن كندي وسخالو كندي يقنسالو امبر نحنا كمزي مليون انفسترز نغبرنا قدنا يكون كام كلنا تي نبلكا كتكاتاتلو غزي خاطفيكا so the fed got inflation reading it wanted بلنا زي ياهو فاينانس كا انتي بلنا له the federal reserve مالتي the fed مالت نسوم يمتن زقواتا زلو زلو interest rate كم تزيدليو رخيبهم يزبلنا زلو بانفليشن مالتي when cuts begin is still at توسب እቲ cat ወይ እቲ interest rate ማዓስ ቆንስሉ ከም ዝኾኑ ግን ምልክት ሕቶ እዩ ወይ ከዓ ኣይተፈለጠን ኣሎ ንምባል ይምዛረቡ ዘለዉ I think ኣብ ያሆ ፋይናንስ ኢልኩም ናይ ደፈድ እዚኣ እንተፅሒፍኩማ ወይ ስክሪንሾት ትሰሩዋ ሞ ሕጂ ኣብዚኣ ቪድዮላትኩም ክትሪእዋ ትኽእሉ ኢኹም ንእሽተይ ርድኢት Okay, pause. Yahoo Finance. Okay, እዚኣ ሼር ገበልኩም ኢለ እዚኣ ስክሪንሾት እንተገይርኩም ኣንሽ ክትሪእዋ ትኽእሉ ኢኹም እቲ ወርሒ ማለት ካብ ኖቨምበር ናብ ዲሰምበር ዝነበረ 0.2 ወሲዱ ወሲኹ ይር ከዓ ከምዚ ወሲኹ ለና falling below 3%, the inflation print they wanted. Do we بالكون اللهم مسلني anyway كتسمعوا تقولوا لكم غزي خططفالنا ولا انجليزي نفلت كمان كنهلو سلان كزشغرنا كنهلو سلان نخل ابز ግን the reserve got the inflation reading it wanted when معس كم ዝቀንስ ግን ኣይተፈልጠን ዝብል ጸብጻብ ይዝህበና ዘሎ ብዙ ማለት ስለዚህ እቲ personal consumption expenditure index ዝበሃል ልክዕ ከምቲ CPI ወይ consumer price index ኢልና ዝተምሃርና ከም inflation ወይ headline inflation ዝበልናዮ ተመሳሳሊ ኮይኑ እዚ ግን እቲ federal reserve ዝበሃሉ ኣብዚ ኣተኪሮም እዮም mainly ዝኸዱ ዘለዉ ማለት እዩ ወይ ከዓ ዝቋጻጽሩ ነቲ ኢንትረስት ሬት ንብሎ think ብዙሓት ሕቶታት ኣለና ታንኪ ኣሕዋትኩም መጻእኩም እየ so yeah ሰማሪ ኣብ ዘሎ ወላ ኣብዚ ኤክስ ወይ ትዊተር ከድኩም CPI ኢልኩም ተጽሒፍኩም ኣብኡ ኸማን ክመጻእኩም ክእል እዩ ኣብ ዝኾነ ማለት ምስ ያላ ቴክኖሎጂ ኣብ ድሌትና ኢና ክንረኽቦ ንኽእል so እቲ ኩለኩም ፀናሕኩም ዓድ ከምዚ ዳውን ከም ዝኾነ ኣብዚ ኸማን ጸብጻብ ይህበና ኣሎ ማለት እዩ yeah PCI price rose 0.2 ከም ዝወሰኸ ካብ ወርሒ ናብ ወርሒ ማለት እዩ ማዕረ ከመይ ይቕንስ ኣሎ ግን ርእይዎ which is good which is beautiful inflation perfect yeah ኣብዚ ኸኣት ዝበለፀ ኣብቲ ናይ ቢልኩም ከድኩም personal expenditure ክትርእይዎ ትኽእሉ ኢኹም ስለዚ ናይ inflation plus ናይ GDP ጸብጻብ ከምዚ ይመስል ብሕፅር ዝበለ ቀፂለ ከዓ እቲን magnificent 7 ዝበሃላን ፋንግ ዝበሃልን ዝበዝሐ ሕቶታት ተሓትዎ ነርኩም ዝበዝሐ ናትን ከዓ ሕፅራ ቢለ ከሪአኩም ከፍትኒ ፐርፌክት ሶ መጀመሪያ በዚያ ብፋንግ ከጀመረ እዚ ብፋንግ ዝፍለጥ
F ማለት ፌስቡክ ንፈልጦ ኢና እዚ A ኣማዞን ወይ ኣፕል ክኾን ይኽእል እዚ A ኣፕል ወይ ኣማዞን ስቲል እዚ ኔትፍሊክስ እዚ ከዓ ሶሪ እዚ G ከዓ ጉግል ብለና ኣሎ ማለት እዚን ዓበይቲ ናይ ቴክኖሎጂ ትካላት ከም ሓንቲ ጌርካ ከተዋፍረለን እንተደሊኻ ወይ ከዓ ብሉፃ ተባሂለን ፅዋዕ ዝነበራ ኣብቲ ግዜ ማለት እዩ ሶ ብፋንግ ዝፍለጥ ኣብ ኢንደክስ ኬርካ ኢንቨስት ክትገብረሉ ተደሊኻ ስለዚ ንኣፕል ፌስቡክ ኣማዞን ኔትፍሊክስ ጉግል ዝጠርነፈ ልዕሊ 3 ትሪልዮን ይብለና ኣሎ ኦፍ ኮርስ ናይ ቅድሚ ሕጂ ሪከርድ ዝኾነ እምበር ሓንቲ በይና ስቶክ ያ ዳርጋ ከምኡ በፂሓ ዘላ ሶ ፌስቡክ እንዲ ኣታዊኦም ካብዚ ናይ ኦንላይን ሶሻል ሚድያ ንብሎ ዘለና ካብ ናይ ኣድቨርታይዚንግ ናይ ሰርቪስ ካብ 2004 ከም ዝተጀመረ ሕብረና ኣሎ እዚ ናይ ኣማዞን ኣብ ዝተፈላለዩ ኣብ ናይ ኢኮመርስ ንገዝኣሉን ንሸጠሉን ኣብ ኣፕል ኣብ ኔትፍሊክስ ኣብዚአን ክንዋፍር ተደሊና ነዚ ፋንግ ዝብል ብምምራፅ ክንዋፍረሉ ንኽእል ዓበይቲ ትካላት ናይ ዓለምና ስለ ዝኾና ማለት እዩ ኣብዚ ግዜ እዚ ግን እዚአን ማግኒፊሰንት 7 ዝበሃላ ወይ ከዓ 7 ብሉፃት ስቶክ ተባሂለን ዝፅዋዓ ዘለዋ ካብተን ዓበይቲ ማለት እዩ ብሉፃት እኳ ዘይኮነ ትሪእዎን እንተሃሊኹም ኩለን ፕራይስን ማዕረ ከመይ ለውጢ ከም ዝገበረ ኣብዛ ዓመት ማለት እዩ ሪኦ እዚ the so-called magnificent 7 Amazon, Apple, Google ዝበሃላ NVIDIA plus Tesla ሓዊስካ ዘለዋ ማለት እዩ ነዚ ናይ ስቶክ ማርኬት ፐርፎርማንስ ንሰነንተን ቀንዲ ዋግኡ ንክውስኽ ዝገበረኦ ብጣዕሚ ከም ዝዓቢ ዝገበረኦ ማለት እዩ ሶ እንታይ ንምባል ናይ USA እዚ ስቶክ ማለት እዩ ብሓፈሻ እዚ S&P 500 ንበሎ ማዕረ ከምዚ ዓቢ ኣብ ዝሓለፈ ዓመት ነዚአን 7 ተነውፀን ነርና ዘን 7 ትካላት ተነውፀን ነርና ግን ዝቀይሕ ምልክት ዘለዎ ብዚ ንእሽተይ ጥራይ ዕብየት መርአያ ነይረ ማለት ስለዚ ዝዓበየ ዕብየት ናይዚ ስቶክ ማርኬት እዚአን 5 እዚአን 7 ማግኒፊሰንት 7 ዝበሃላ ስቶክስ ከም ዝወሰደኦ ወይ ከዓ ከም ዝዕበዮ እዩ ዘርእየና S&P 500 ድዩ ብሓፈሻ ኩሉ ኢንደክስ ናይ ኣሜሪካ ማለት እዩ ሶ ኣብዚ ለኩም NVIDIA ኢልና ብዙሕ ግዜ ተዘራሪብና ዝበለጠ ውፅኢት ዝተረኸበላ ግን ብዙሓት ተሓት ኣለኹም كلهم يمزحتهم صوم تراجعكم ولا على ابل ولا على تسلا ايلون ماسك كلهم طلب زلوا ترخيبا زلا انفيديا جن نساترا يكونتن از سيمي كوندكتورز بالو انجينيرز كون فوتوهم بعد ابل كسراح بز كل تكنولوجي نتقمو زلنا كمبيوترات ديكال نغرات نخسراح ابوشت زلوا ميكانيك مسارحي بعد انفيديا امزهبهم سلاز بلص وصيل زلوا انفيديا جن بزحات علوا بعد AMD بعد تايوان سيمي كوندكتور قلنا استنخفنين صبغ وصيد استرخبلن ستوكس ينسن مالتي بدحري يمتالنا فيسبوك نبعلا لكع كم زي تسلا حدي فريح زلو 180 وريدا يسب بقى بتاعي ماسك تورد يا 10 تخبصيح 5 تخبصيح 100 تخبصيح يبلو ولا اكسبرتس ولا كيلاتات مالتي قال لهم كاشح تخبصيح يبلو اديناتهم قمتات يبو فيسبوك 9 بصيح نيرا تذكروات خنكم ما بكتشف 10 كلتن كاب 9 انا ب 300 دقيقه مالتي 148% ابوش تحت عم توصيها شعور فريح يسبكه كاب 9 انا 5 تخبصيح كاب 5 انا بزخت بصيح اندبل تسلا هم 105 بصيح زنبرت تمليسا 300 بصيح حاجه اوف كورس فرقت والد الله يعني امازون على 5% توصيخ جوجل على 46% حجي زين عبيت تكالات لاينا اشتو خوينا ابزين انفست مغبار دحان زخونه وصيت كنرهبولو نخلينا نمبالي مهنياتو عبيت تكالات يندغالس ግን كلنا تكنولوجي ስለዝኾነ ብፍላይ ምስ AI ዝተተሓሓዘ كلنا وددرنا عطنا artificial intelligence نبلو زلنا ስለዚ ዘን ትካላት እዚአን ከምዚ ክውስኽ ከሎ ንስኩም ከይኮን ከዕገልኩም ሰሪ ኣብዝረእዎ ሕጂ NVIDIA 187 ኢለኩም ኣብ ፐርሰንቴጅ ለኩም የማኑ ንሚኢታዊቱ ማለት እዩ እዚ ናይ US ስቶክ ማርኬት ግን 13% ጥራይ ወሲኹ ሕጂ ተተዛኒቃዮ ምዝናቂ ጀመርት ኮይንኩም ኣብቲ ናይ ሮማ ናይ USD ናይ ዓለም ዲ ኢንደክስ ፋንድ ሞፋሪዝ ብሉጽ ኢልና ነርና ግን ውልቃዊ ኢንቨስት ጌርካ ዝበለጸ ውጽኢት ከም ዝተረኸበ ይዘርእየና ዘሎ ኦፍ ኮርስ እሱ ናይ ዝሓለፈ ብሕጂ እንታይ ክኸውን ካ ኦፍ ኮርስ ክርኢ በዓል NVIDIA ግን ካብተን ብሉጽ ጠለብ ረኺብዎን ዘለዋ ኣብ ትሬንድ እየን ስለዚ ኣብ ሞመንተም ኣሚንካ ትሬድ ትገብር ተሃሊኻ ጽቡቕ ገለ ሰባት ከዓ ኦቨር ፕራይስድ ኮይኑ ከም ዘሎ ይገልጽዎ እዮም ማለት እዩ ስለዚ 180% ይሰልቕ ብጣዕሚ ብዙሕ እዩ ስለዚ ናይ ኣሜሪካ ኢንደክስ ንኣብነት ክትዋፍር ከለካ ኣብዚ S&P 500 ዝብልና ልዕሊ 25 ሚኢታዊት ነዚአን 7 ትካላት እየን ሓቂፈንኦ ዘለዋ ሪእዎ በዓል ኣፕል በዓል ማይክሮሶፍት በዓል ጉግል ኣማዞን NVIDIA ተስላ መታዊ ፌስቡክ ኢልና ሓዊስናስ ዳርጋ 25 ሚኢታዊት ናይቲ US ስቶክ ማርኬት ተቆፃፂሮን ኣለዋ ይብለና ኣሎ ብዚ ማለት እዩ ስለዚ ዓበይቲ ማግኒፊሰንት 7 ዝበሃላ ማዕረ ከመይ ተራኸም ዘለዎ ኣብዚ ናይ ስቶክ ማርኬት የርእየና ኣብኡ ተዘይኮይኑ ማግኒፊሰንት 7 ዘፍርሐካ ትኮይንካ ዝፈትዋ ዛ ኢንቨስቶ QQQ
invest ምግባር ዝተረጋገፀ ዝኾነ ውፅኢት ክትረክብ ትኽእል ኢኻ of course ኣብ trading to one to ኣትየ ከሪአኩም እኽእል እየ ክትገዝእዋ ከለኹም US እንተሃልይኹም ናትኩም ቲከር ሲምቦል ኣብ ዘሎ QQQ ኢልኩም ክትኣትዉ ትኽእሉ ኢኹም ኣብ ካልእ ዘለና ከዓ ናስዳክ 100 ኢልና UNCITS ወይ ገለ ተወሲኽና ኣሎ ክመፅኣልና ይኽእል ማለት እዩ ሶ ብሕፅር ዝበለ እዚአን ዝመስላ ነይረን ሕፅር ዝበለ መደብ ናይ ሎም ማዓንቲ ኣይ ቲንክ ኣብ ሕቶን መልስን ካብ ብዙሕ ክህልወኩም ስለ ዝኽእል ክምልሰልኩም ይኽእል እየ ቅድሚኣ ግን ዝተሓተታ ሕቶታት ነይርናና ቀዳመይቲ ኣብ ትሬዲንግ ቱ ዋን ቱ ኣቲኻ እቲ ክፍሊታት ዘሎ ብኸመይ ክትፈልጦ ዝበልኩምኒ ትሬዲንግ ዋን ቱ ተጠቀሙ ዋላ ካልእ ተጠቀሙ ብዘይገድስ ሼር ክገብረልኩም ሞ ሶሪ I hope መፅኡ ይልኸውን ሶ ኣብዚ ምስ ከድኩም ንኣብነት ኣፕል ክገዝእ እንተደልየ ኣብዚ ንየማን ከይደ ክረኽቦ ክእል ኣብዚ ንህላ ኣፕል ቀዳማይ ካልእቲ ኣፕል ክገዝእ እንተደልየ ባይ ምስ በልክዋ ንኣብነት ብቫልዩ እዩ ዘሎ ኣነ ብናምበር ኦፍ ሼርስ ወይ ከዓ ብቁፅሪ ናይ ሼር ክብልዐ ንኣብነት 10 ክገዝአ እንተይለያ ወይ ከዓ ብገንዘብ ክብልዐ ድሓን ብገንዘብ ዝበዝሐ ንዋፍር ስለ ዝኾነ ናይ 1000 ክዋፍር ደልየ እንተይለያ ንኣብነት ሕጂ ርእይዋ ናይ 1000 ኢልያ ኣለኹ ብዚ እዚ ሪቪው ኦርደር ምስ በልክዋ ኣብዚ ማርኬት ባይልኒ ርእይዎ እቲ ዝገዝኦ ዘለኹ ናይ 1000 ቅርሽን 50 ጎዲሉ ኣሎ ቅርሽን 50 ግን ኣበይ ጎዲሉ ዘሎ ርእይዎ ኣብዚ ፎሬን ኤክስቼንጅ ብዛዕባ ኤክስቼንጅ ከመይ ከም ዝኾነ ክንፈልጥ ኣለና ዝበል ናይ ፎሬክስ ፊ ንኸፍለሉ ኣለና ማለት ስለዚ ኣብኣ ተጠዊቐ ኣብዚኣ ምልክት እዚኣ ዝጥዎ ዘለኹ ኣብኣ ምስ ጠወቁ እንህለኩም ኣብዚ 0.05% forex fee applied when converting between currencies ስለዚ ባጤራ ናብ ሓንቲ ባጤራ ክቅይርዎ ከለውስ 0.15% ውስ ኣብ ዝበዝሐ ከምኡ ትኸፍል ኢኻ ኣብዚ ፅቡቅ ነገር ግን ኮሚሽን ኣይንኸፍለሉና ከም ዝበልኩኹም እዚ ኮሚሽን ኣብ ከባቢ በዓል ካናዳ ከባቢ 7 ቅርሺ ከፍለሉ እዮም ዝበዝሐ ስቶክስ ኣብዚ ግዜ እዚ ግን እዚ ኮሚሽን ኣይንኸፍለሉን ኢና ስለዚ ካብ 1000 ቅርሽን 50 ንኸፍለሉ ኣለና ብሚእታዊት ክንሪኦ ከለና ከዓ ኦፍ ኮርስ 0.015% ወይ ከዓ ሚእታዊት ንኸፍል ኣለና ብዚ ማለት እዩ ሶ እዚ ንኸፍለሉ ዘለና እዚ ልዕሊ እዩ ዘሎ ፎሬን ኤክስቼንጅ ዝበልና ወይ ከዓ ፎሬክስ ሬት ብክንደይ ሚእታዊ ይሽረፍ ከም ዘሎ ከዓ ንየማኑ ኣሎ ብዚ ስለዚ ሓንቲ ዶላርስ 0.78 ፓውንድ ትሽረፍ ኣላ ማለት እዩ ምክንያቱ ፓውንድ ስለ ዝኸብር ስለዚ ሓንቲ ዶላር እዚኣ ብፓውንድ 0.78 ብዶላር ኣብ ዘለኹም ሃሊኹም ብዘይገድስ ብከምዚ ከሪአኩም ክንደይ ሼር ትገዝእ ከም ዘለኻ ገለኻ ኣብዚ ከሪአካ እዩ ማለት እዩ ስለዚ ናይ 1000 ዝኸፈል ዝገዝኣ ዘለኹ ቅርሽን 50 ኣጉዲሎም ይወስድዎ ኣለዎ ምክንያቱ ናይ እቲ ፎሬክስ ኤክስቼንጅ ይኸፍለሉ ስለ ዘለኹ ማለት እዩ እዚ ናይ ኣሜሪካ ትካል ገዝእ ስለ ዘለኹ እየ ከም ዝበልኩኹም ናስዳክ ንኣብነት ፅብቕቲ እያ ዝበልኩም ኣይሸርስ ናስዳክ ኢለ ምፅሓፍኩ ናይ ኢንግላንድ እንተኮይኑ ወላ ሎንደን ኢለ እንተፅሒፈ ንኣብነት ኣብዚ ክመፃለ ይኽእል እዩ ዲስት ኣይደልን እየ እዚኣ ክትጥወቃ እያ ንኣብነት እዚኣ ናይ ኣሜሪካ እያ ትኸውን ዘላ እዚኣ ንኣብነት እዚኣ ኣኩሙሌት ትብል እዚኣ ክመርፃ እየ ብዶላር እያ ዘላ ሶሪ እዚኣ ማለት እዩ ብፓውንድ እታ ቀዳመይቲ ምስ ጠወቅዋ ብፓውንድ መፂለያ ኣብ ዝረእይዎ ኤኒዌይ ብሳንቲም እዩ ዘሎ ናይ ዓድና ኣብዚ 784 ፓውንድ ማለት እዚኣ ክልተ ነጥቢ ውስጥ ላይ ናብ ሳንቲም ስለ ዝኾነ ባይ ምስ በልክዋ ኣብዚ ከሪአኩም ሕጂ ናይ 1000 ክገዝእ ሪቪው ምስ በልክዋ ርእይዎ ወላ ሓንቲ ኣይኽፍሉና ኣለዎ ናይ ፎሬክስ ኤክስቼንጅ ሬት የለ ገለ የለ ምክንያቱ ብፓውንድ እያ ዘላ ኦረዲ ታትካልናተይ ብፓውንድ ስለ ዘላ ናብ ምንታይ መቕይርዎ ፓውንድ የገንዘበይ ብፓውንድ ገይሮም ከዓ ይገዝእዎ ኣለዎ ማለት እዩ ስለዚ እንታይ ንኸፍል ከም ዘለና ንምፍላጥ ብከምዚ መልክዕ ክንሪኦ ንኽእል ኢና ቲንክ ብዙሓት 2-3 ኮመንት ስለ ዝመፃትኒ ተመሊሳትልኩም ክትከውን ተስፋ ይገብር እትዮም ሓቲትኩም ዝነበርኩም ማለት እዩ ሹር ቅድሚት ገለ ሕቶታት ነይሩ ይመስለኒ ኮብራት ኣሕዋት ብዝተረፈ ብካልእ BYD እንዮ ኣብዚ ግዜ ጎሊለን ኣለዋ ከምኡ ተስላ ብዛዕባ ኤንቪድያ ከመይ ኣረኣያ ኣለካ ትብል ሕቶ ኣይ ቲንክ ብዙሕ ግዜ ተዘራሪበ ኣለኹ ናይ ኤንቪድያ ሃብቶም ሃውና ኣይ ቲንክ ክትውስኽ እያ ዝብል ግምት ኣለኒ ጠለብ ስለ ዘለዋ ግን ከዓ በቃ ብጣዕሚ ቀልጢፋ ስለ ዝኸደት ቁርብ ሓደገኛ ክኸውን ይኽእል እዩ ኣት ዘ ሴም ታይም ማለት እዩ ዊንዶውስ ንኣብነት ኤንቪድያ ይኽእልከኒ It's crazy.
year to date انتري سريو 26% توسع كابلت حدا نايز عام ترى كاب نجمر مالتي زيعرت حدا ور حدا زنبره بزي ور حزس 26% توسع خلا شديش ور حتريني اساسا كنت 10% توسع حدا ور حتريني 23 توسع بزعمت مالتي اب حموش مالتي كباب 5% توسع ناي عرب زنبره ماركت كفوت كله كباب 1% كثيره 1 year كتم 8% توسع بوشت حدا عامت مالتي 5 years انتريني شحن 600 قلن % توسع ريوا ابزن حنت شير بحساب 36 زنبرتيا 610 وافر كان 610 مخنا نيرن مالتي زي حجي ابو 5 عامتي ماكسيمم اوف كورس this is crazy سلازي كتوسخ ليا زبل حتى كتوسخ تثبيت تقبرلا اب حتى الجزي بزح لوط سلازرعيتك ورب افرح تبلك امبر I think زين سيمي كوندكتورز بحالا زبلكم بعل AMD بعل انفيديا بعل تايوان سيمي كوندكتور بعل انتل ابزناي تكنولوجي اتوكيرن زسرح زلوا تكالات بتعمي ام مومنتن يزلوا ام معبالي انزلوا مستي AI استتح هذا كله صبغ لوط ينزلوا ولا ستوبلوس غيركا كتوافر لن تخليخا سلازي بفلاي انفيديا 600 لا ليش تيوسخ انت بلا 800 ويشح مس بصحت ناتي امنتي ويشح مس بصحت كغبرو وام ستوك سبليت كغبرو كفتنيهم شح كوري الناس لنا امن كمقلو وام نابنت حنت شي زغزا كا شو شح يبكاس أربعة خمقول وان 25 شير ب 25 قرش حنت شير 250 حنت شير بمقبارس 4 شير كوها خولي مالتي سلازي زغا صبغي ني انفيديا الى امنت علني ناتي قمت artificial intelligence تكنولوجي نزه سيمي كوندكتور زبحال اب انوفيشن ام معباله سلازلو كوسخي زبل قمت علني انفيديا اتزعبي التكاليا when it comes to بزعبا artificial intelligence semiconductor إذا كل نزاربول زلنا بتعمي حدا خطين ببزح يتقلب زلون تكالاتهم نا Chinese جن سوري هبتم حونا I don't know it's complicated forex حتى ما ليسلك هون تسفى قبل نا Chinese تكالات جن I don't know ولا نتات زراري بلاني ريبز حلفت مالدي عم تيك توك أتينير اللايف so dangerous in Chinese abzalo ግን I think ጽቡቂ ማለት ዶላር ኮስት አቨሬጂንግ ምግባር መጅማር ገል ንሽተይ ካብቲ ገንዘብ ካዘሎ ኢንቨስቲጌት ካሉ ዝፅላእ ነገር አይኮነን ዳይቨርሲፋይ ምግባር ማለት እዩ ታንኪ ተሓፍትና ሰላም አንዲት ሰላም ብሬን መጀመሪያ በቲት በእነትምርቲ አዚህ መስገን ታንኪ አሁን መስገን برهن نقعدها مثلا اوكي ثانك يو بري ويلكم ثانك يو انت فرنسا انت عينك بروكري تتقيمك اب ستوك انفست تقبر لي حاجه تبل برهن اب فرنسا تاسيف لي اسبدل حكي زي اب فيديو ريكورد قبلكو بعد ايتورو صبغي تريدينج تو وان تو صبغي ኢንተራክቲቭ ብሮከር ዝበሃል ብሮከር ጽቡቕ ግን ኣብዛ ዩቲዩብ ሪከርድ ዝገበሩ ኮን ብናይ ኢቶሮ ናይ ትሬዲንግ ቱ ዋንቱን ስለ ዘላ ሓደ ክትጥቀም ትኽእል ኢኻ ፀገም የለን በብዙሕ ሓለ ፈረንሳ ክትጥቀመሉ ትኽእል ኣሌክስ ዓውና ታንኪ ጽቡቕ ነይሩ ብልሂን ናብ ኢንስታግራም እንተ ትሰድ ያ ፒዲኤፍ ክሰደልኩም እያ ኣሕዋት ደንጊኹም ተሃሊኹም ናይ ሎሚ ዓንቲ ሕፅር ዝበለት መደብ ቴም ፋይናንሻል ዝበሃሉ have a question do you know Florida who lives in American I don't understand very how do I know Florida كم هاجر yes I mean كم state دي ولا كتما يا بأمريكا سم سب انت خوين فلوريدا تبهال ويسم تكات خوين جد anyway أبو كله خو حضرتك أخوكم حوات أبو ستوك ماركت كوافر كلها أو كريبتو كارنس كوافر كلها من السبت تبهال هاي ترخبني خا سلازم بماسنجر بواتساب قلب دوي لهم كم زجن زب وافروا كم زب وافروا زبلكم انتهى اليوم تحدموا ترايز لكم it's very simple مالتي سلازم بإنستغرام رخيبيو بفايبر رخيبيو بواتساب رخيبي اندابولو لعلميت حسابات ገንዘብ ዝخسሩ ሰባት ንፈልጥና ወላ ንዓይዝ ደወሉ ለይ ስለዚ ብከምዚ ረኺቦም ንልኩም ፕሊዝ አይ ተዋፍሩ ገንዘብኩም ባንክ ዲቴልኩም አይተሃብዎም ዝኾነ ነገር አይተግበሩ ብኸም እንተ ኮይኑ ስቶክ ማርኬት ተዋፍተ ለኻ ብሮከሬጅ ተኸፍት ብሮከሬጅ ከፊትካ ገንዘብካ ተዋፍር ማለት ሰባይ ረኽበካኒ ንሳይ ኻ ትረኽቦ ሳይ ኻ ዋፊርካ ዘለኻ ወስኸሉ ክብለኻ መሰል ይብሎም ዝኾነ ነገር ክብለኻ መሰል ይብሎም እንታይ ዳ ሕቶ ተሃሊካ ኣብቲ ናይ ቻት ከድካ ተሓቶም ወይ ገለ ትገብር ማለት እዩ ስለዚ ምስkom ሙስተተኣሰረት ከይትኸውን ኢለ ነቶም ካልካ ክትጠቕመና ንምባለ ስዊዘርላንድ ኦኬ ሰላም ብርሂን የመስግነካ ካባኻ ተማሂረ
ኣብ ኢቶሮ ኢንቨስት ገይረ ጽቡቕ ለውጢ ገይረ ሕቶይ ካብ ኢቶሮ ኦር ትሬዲንግ ትዋንቱ ኣየና ይበልጽ ይመስለካ ኣብ ስዊዘርላንድ ኩሉ ሓደ ንስዊዘርላንድ መንግስቲ ሓውና ውልቃዊ ስቶክ ትገዝእ ትኮንካ ኩሉ ሓደ ኢቶሮ ግዛእ ትሬዲንግ ትዋንቱ ግዛእ ከም ምርጫ እዩ ንኣሽቱ ስቶክስ ግን ኣብ ትሬዲንግ ትዋንቱ ክትረክበን ኢኻ መዓልታዊ ትሬዲንግ እንተኮይኑ ተዘይኮይኑ ግን is fine ጽቡቕ ኢቶሮ ጽቡቕ ለውጢ ብምምጻእካ ደስ ብለኒ forex no I don't trade forex notify thank you Zacharias show it نتهبنا للهاتمرتي يغنيلنا حونا برهين thank you show it السلام انتمتي نو تليفون እኳ ብዙሕ ይብኒ ብጣዕሚ ኤክስትሪምሊ ቢዚ ዘሎ ተሸጊረ ክገብሮ ለኒ ስለ ዝበልኩ እخمن ዝገብሮ ዘለኹም መራሕዋት ብጣዕሚ ግዜ ሕፀ ዝብለና ኣብ ኩልኩም እንግሊሽ ክትመሃሩ ትደልዩ እንተሃሊኩም ግን ከይረስዓኳ ከለኹ ከይረስዓኳ ከለኹ ብሎኩም ኢለ ፊደል academy.com ኢልኩም እንተኸይድኩም ናትና ወሳብ ኣብዚ ክትረኽቦ ትኽእሉ ኢኹም ኣብ ታሕቲ ኣብታ ናይ ወሳብ ኢልኩም ዝጥወቁም ናብ ቴሌፎንና ክወስደኩም ዝኾነ ሕቶታት ኣሊኩም ናይ ዝብል ዘሎ ትምህርቲ ክትመሃሩ ክትሓቱ ክትኣትዉ ትኽእሉ ኢኹም ዘለና ትምህርቲ እንግሊሽ ናይ ዓበይቲ ዝመዘሎ ሶኒ ክጅመር እዩ እንግሊሽ ናይ ንኣሽቱ ክሳብ 7ይ ደረጃ ማለት እዩ ካብ ቀዳማይ ክሳብ 7ይ ደረጃ ብብሉፃት መምሃራን ዝወሃብ ደቅኹም ከተምህሩ ትደልዩ ትኾንኩም ኣብ ከተምህርዎም ትኽእሉ ኢኹም ኣብዚ ማት ክትውሉና ትኽእሉ ኢኹም ላይቭ 4 መዓልቲ ብሰሙን 1 ሰዓት እንዳበልና ንኸደ ትምህርቲ ናይ ትግርኛ ናይ በዘለና እኳ ሙሉእ ቦታ ይብለና ኣብዚ ግዜ እዚ ናይ ካናዳን ኣሜሪካን ዘለኹም ብናትኩም ሰዓታት ከባቢ ሰዓት 6 ናይ ቶሮንቶ ግዜ ክመሃሩ ትደልዩዎም ደቅኹም እንተሃልዮምካ ናይ ትግርኛ ትምህርቲ ኣለና ኣብዚ ቋንቋ ትግርኛ ማለት ላይቭ ብቐጥታ ከምዚ ሕጂ ንመሃሩ ዘለና እንዳሓተትካ እንዳመለስካ ዝወሃብ ትምህርቲ ማለት እዩ ያ ስለዚ ናቱ ተደልዩኹም fidelacademy.com ኢልኩም ስከድኩም ቁጥር ቴሌፎን ኣብ ክትረኽቡ ትኽእሉ ኢኹም ጽቡቕ ሃናፂ ትምህርቲ ታንኪ ዓዊታ حساس ولا حلفه حساس لكم نيركم حساس نير ديسك صحف لي ولا تحوت اب جيرمن انتي بروكر انت تقمنا حاج اي ثينك بزحت حدث تقولوا تقولوا لكم نايلو مهم زري زلو حتታት اب حدث تخوينكم سكيلبل كابيتال زبحال الله اب جيرمن انت خوينكم بزح يزلو تريدينج توان تطقم تخليخا ግን ኣብቲ ናይ ታክስ ባዕሎም ስለ ዝመድኡልኩም ብዙሕ ዘሸገር የብልኩምን እንታይ ለኩም ስኬለብል ካፒታል በቃ ስኬለብል ካፒታል ኣብዝለኩም ኣብዚ ከተዋፍሩ ትኽእሉ ኢኹም ወይ ከኣብዚ ናይ ቪድዮ ባዕለ ሪከርድ ዝገበርኮ በዓል ኢቶሮ ትሬድ ክትገዝኡን ክትሸጡን ትኽእሉ ኢኹም ማለት እዩ ታንኪ ሃብቶም ሓውና ታንኪ ማእከለ ያኔለ even best want to invest okay ፋጭ ሓውና path and long check እንገብረን ኢናስከ ኦኬ እሺ ብሂን نتبنى ዘለኻ ትምህርቲ German. Okay, Melissa got an Hamslin. So I tried to call you by WhatsApp or you didn't answer. Yeah, هذا كله تقوى مليسة لهم يرهم تبول كويس just نشتاق جزية سلازة سجمتني أمر كمل سوكم I think تصبح جزية اللي أنا خوني سنبت. يترون وحسنة account ناي دمسن سألن كجبرلو حتى تومني بين بزح جزية فتينيو مع الكادو. وإذا أنا جزيكو همزة زبولكو أور بحصاريح ماسن كلهم كحجز أزياء تشجرني أحوات دقم ما قلنا يتسرح حلقات خونها وفلي في خاتم تخلنا مسكن تانكي سبوع الرأي كله التحفتنا تانكي تعليكم صحفوا والله سكيلبل كابيتال is the best yes تانكي ما أكل حونا كم حجك بستفر على بوت أصل زلهم السهم تتقاملوا سبوع نجارات هالي كم زناي ما أكل حونا كنت صحفت غيرهم سداد سكيلبل كابيتال جرمن زلهم حجي صبغي thank you يا مسكن which one is the best from crypto and forex سبقت حتى ناتك علامة يزوسنو كريبتو long term invest تقبل تخلي خلينا نروح جزية forex جن حتى جزية مجزء مشاتني مالتي سلازي مجزء مشاتن تريد تقبل تريليخا أبينا يخصها مور لميد كاترا يزوسنو أوكي أنا حجي I like stock market I like stocks ስለዚህ ኮምፎርታብል ኮይን ስማዓን ወይ ካብ ምጭነት ስማዓን ኣብ ስቶክ ማርኬት ወላ ትሬድ ይኹን ወላ ኢንቨስት ይኹን ቀንዲ ኣብ ይገብር ማለት እዩ ሕጂ ናይ
ፎሬክስ ለሚድካ ተፅኒሕካ እቲ ኣብኡ ዝህቡካ ዘሎ ማርጅን ወይ ናይ ልቕሓት ዘሎ ኣብ ናይ ክሪፕቶ ካረንሲ ዘሎ በበይኑ ክኸውን ይኽእል እዩ ብተወሳኺ ግን ኣብ ናይ ክሪፕቶ ካረንሲ ሞር ስርቂ ኣለዎ ንኢንቨስትመንት ግን ኣይ ላይክ ክሪፕቶ ከም ወፍሪ ተዝኸውን ነይሩ ንክሪፕቶ ካረንሲ መመረፅኩ ነይረ ማለት እዩ ታንኪ የብሓውና why did you choose stock ዋንነት ስለ ዘለኒ ንነዊሕ ዓመታት ጽቡቕ ውፅኢት ስለ ዘምፀ ጽቡቕ መኽሰብ ስለ ዘለዎ ብሓፈሻ ከዓ እንታይ ልዕልነት ስለ ዘለኒ ንእሽተይ ዋንነት ናይ ዓብለይዘን ዓበይቲ ትካላት እውን ስለ ዘለኹ ከም ዋና ኮይኑ ይስምዓኒ ማለት እዩ ስለዚ ፍርቂ ናይ ተስላ ንኣብነት 10 ሼር ናይ ኣፕል ክገዝእ ከለኹ ዋና ናይ ኣፕል ኮይኑ ኣለኹ ማለት እዩ ናይ ክሪፕቶ ካረንሲ እንተገዚአ ግን ናይ ብዘይ ከምኡ ክኸውን ይኽእል እዩ ብተወሳኺ ኣብ ቮላታይሊ ናይ ነዊሕ ዓመታት ዝተረጋገፀ እሙን ዝኾነ መረጋገፂ ከዓ የብልና ናይ ክሪፕቶ ካረንሲ ማለት ናይ ስቶክ ማርኬት ግን ንክንደይ ዓመታት ዝሰርሐ እዩ ኩሉ ሰብ ኢንቨስት ዝገብረሉ እዩ ጽቡቕ ውፅኢትካ የምፃሉ ብዙሕ ምርጫታት ኣሎ ማለት እዩ ብሓፈሽኡ ግን ኣይ ኣም ኢንቨስተር እየ ኣዋፋሪ እየ ትሬደር ኣይኮንኩን there's a difference ትሬደር እንተኮይኑ ዝገዝእን ዝሸይጥን ማለት እዩ ሎሚ ገዚኡ ድሕሪ 1 ደቂቕ ድዩ ድሕሪ 10 ደቂቕ ድዩ ድሕሪ 2 መዓልቲ ድዩ ክገዝኦን ዝሸጦን ማለት እዩ ኣነ ግን I like long term ማለት ጽቡቕ ውፅኢት ተምፂዎ why not ሎሚ ዝገዛእኳ 200% እንተወሲኻ ውሽጢ 10 መዓልቲ why not sell it ከም ትፀንሐካ ኩነታት ብሓፈሻ ግን ከምኡ ይኸውን ኣለት ሪዝን ዋይ የቕሬታ ሳሌም ናይ በዓል ሳዑዲ ዓረብያ ናይ ኣፍሪቃ እኳ ብዙሕ ሪሰርች ያገበርኩም ጌጋ ሓበሬታ ክህበካ ኣይተሓዘለይ ግን ኢንተርናሽናል ትሰርሕ ኢንተራክቲቭ ብሮከር እያ ወላጅ እዚኦም ካናዳ ዘለኹም ከም ብዙሕ ተሓቱ ነርኩም ኢንተራክቲቭ ብሮከር ኢንተርናሽናል ስለ ዝኾነት ኣብኡ ኢንተራክቲቭ ብሮከር ያ እዚኣ ከምዚ ሎጎ ዘለዋ ትሪኣ ታሪኻ ኣብዚ interactivebrokers.co.uk ትብል ሕጂ በኣና ብኣኻ ኢንተርናሽናል ኣብኡ ይህልዎ ኾውኒ ኦፍ ኮርስ ሓንቲ ካቴን ብሉፃት ኢንተርናሽናል ዝኾና ኢንቨስት ክትገብረለን ትኽእል እያ እዚኣ ኢንተራክቲቭ ብሮከር ኣብ ዝበዝሐ ኣብ ኣፍሪቃ ይኹን ኣብ ካልእ ነገራት ሰሪሓ ስለዚ እሳ ክፍትና ይምሕፀነካ ወይ ክትሪኣ ማለት እዩ ኢንተራክቲቭ ብሮከር ክቡራት ኣሕዋትና 75 ሰባት ኣለና ሼር ንበሎ ወይ ታንኪ هبتم هنا فيدا فاينانس و40 حدا لايك ترايال حقي لايك اقبر له والله ما حوات انا اذا حلف صبوا لايك غيركم لون يركم نحجيكم كم تاتيني يازلنا مع رأخل زغون اخستايبلنا تكنيكال اناليسيس نو سابوز حيكون كن ናይ ትሬድ እዛ ትብለን ዘለካ ናይ ትሬዲንግ ሞስትሊ ትጥቀመሉ ኣብ ኢንቨስትመንት ኮይን ፋንዳሜንታል እንተፈልጥካ ድሓኒ ሓልፍ ኢለ ግን ኦፍ ኮርስ ትጥቀመ ሰላም ክቡር እታ ናይ ላይክ ጉግል ኣይ ተረዳእትና ኣላ መስለኒ ሜቢ እታ ናይ ጉግል ኦኬ ፃሓፍ እስከ ደጊምካ በርሓው 20 ኢትሮ አለው ስኬለብል ካፒታል yes thank you وحزي هوت ያ ኣብ ዩኬ ዩሮፕ ተሃሊና ትሬዲንግ 12 ኢትሮ ክንጥቀም ንኽእል ኢና ጀርመን ዘለኹም ስኬለብል ካፒታል ንታክስ ክጠቕመኩም ማለት እዩ ካልእ ግን ዝኾነ ክንጥቀም ንኽእል ኢና ሞዳት ሓደ ክልተ ሕቶት ሃሊኩም ኣሕዋት እንተዘይ ኮይኑ thank you ብምምፃእኩም ከምቲ ልሙድ ኣብቲ ናይ ቴሌግራም ግሩፕ ዘለኹም እንተሃሊኹም لينك أبزنا description كجد فولكم so أبزنا زلوا سومنات بكل مدبات يرخبنا thank you بمساكم سسناي